ሰላም ሰላም ተኸታተልቲ ማኪ ሚድያ፣ ንሎማዓንቲ ሕጽር ዝበለት ሓቀኛ ናይ ፍቕሪ ዛንታ ኣላ። እዛ ዛንታ ክትሰምዕዋን ካብዛ ዛንታ ክትመሃሩላን ሒዘልኩም ቀሪበ ኣለኹ። ሰናይ ምክትታል። ግና ኣነ ዝረኣኽዎ ነገር ምእማን ኣብዩኒ። ምንኣስ ሓፍተይ እያ ምስ በዓል ቤተይ ኣብ ናተይ ዓራት። ኣቦይ መምህር ስለ ዝነበረ፣ ኣነ ምስ ተወለድኩ ኣብ 6 ወርሒ ናብዚ ሕዚ ዘለናዮ ዓዲ ብምምጻእ ኣብዚ ምንባር ጀመርና። ካባይ ብ3 ዓመት ትንእስ ጓል 21 ዓመት ዝኾነት ምንኣስ ሓፍቲ ኣለትኒ። ኣነን ሓፍተይን ካብ ቁልዕነትና ጀሚርና ብንእሽተን ይኹን ብዓብዪ ንበኣስ። ኣነ ዝሓዝክዎ ነገር ተዘይሃብክኒ ኢላ እቲ ገዛ ብሓደ እግሩ ጠጠው ነብሎ ዓይነት ኣሕዋት ነበርና። እዚ ነገርና ምሳና ዓብዩ ንእስነት ምስ መጸ እውን ብማእኸልና ብዙሕ ሰላም ኣይነበረን። ኣቦና ኣነ ጓል 15 ዓመት ቆልዓ ተለኹ ሃንደበት ብሕማም ልቢ ኣብ ዘምህረሉ ቤት ትምህርቲ ኮይኑ እዩ ህይወቱ ሓሊፉ። ብድሕሪ ኣቦና ኣዴና ኩሉ ሓላፍነት ወሲዳ ከም ኣቦን ኣዶን ኮይና ስረ ዓጢቓ ንዓና ክተዕቢ ጀመረት። ኣነ እውን ካብ ሓፍተይ ብትምህርቲ ዝሓሽኩ ነበርኩ እሞ ዩኒቨርሲቲ ኣትየ ብምምራቕ ዝሓሸ ጽቡቕ ደሞዝ ዘለዎ ስራሕ ክሰርሕ ክኢለ። በዚ ተጻራሪ ሓፍተይ ኣብ ትምህርታ ብዙሕ ስለ ዘይነበረት ካብ 10ይ ክፍሊ ንድሕሪት ተይመለአቶ ቀረየት። ተምሃሮ ኮይና ናትና ድሌት ኣቦና ዘልመደና ብዙሕ ጽቡቕ ነገር ንኸይጎድለና ኣዴና ብዙሕ ግዜኣ ኣብ ስራሕን ውጥረትን ብምሕላፍ ኣነ ኣብ ዩኒቨርሲቲ እንተለኹ ብነርቭ ሕማም ሽግር ናይ ሰውነታ ሓደ ክፋል ብዘይ ምስርሑን ብዘይ ምንቅስቃሱን ክሳብ ሕዚ ዓራት ምስ ሓዘት እያ። ናይ ኣዴና ሕማም፣ ናይ ኣቦና ሞት፣ ናይ ኣታዊና ምንኣስ ናይ ብሓቂ ዘሸግሩ እዋናት ንኽነሕልፍ ተገበረና ዋላ ብጥንካረ ተማሂረ ንጽቡቕ ውጽኢት በቒዐ። ብዙሕ ተይጸናሕኹ ስራሕ ካብ ምጅማረይ ናይ ቤተሰብና ሓላፍነት ምሽካም ናተይ ስራሕ ኮነ። ድሕሪ እዚ ድሕሪ ቁሩብ ግዘ ብሓደ ናይ ስራሕ ኣጋጣሚ ምስ ሓደ ብቲ ስራሕ ቦታ ተፋለጥክዎ ሰብ ናይ ፍቕሪ ርክብ ጀሚርና። ኣብ ሓጺር ግዘ ፍቕርና ናብ ዓብዪ ተሸጋገረ። ብሓዳር ተኣሳሰርና። ሕዚ ናይ መጀመርታ ወድና ንምርካብ ካብ 2 ወርሒ ዘይነኣሰ ግዘ እዩ ቀሪና። እሞ ክቡራት ናይ ማኪ ሚድያ ተኸታተልቲ፣ ናብ ማኪ ሚድያ ፕሮግራም እንታይ ኣምጺእኪ ኣይትብሉንን? ናይ ስርሐይ ኩነታት ጽዕንቶ ዘለዎን ከቢድን ብምዃኑ ብዙሕ ግዘይ ኣብ ስራሕ ብምሕላፍ ዝግደድ ብምዃነይ ቀዳም ተይተረፈ ሙሉእ መዓልቱ ኣብ ስራሕ እየ ዘሕልፎ። በዚ መልክዕ ናብራና እናቐጸልና እንተለና ኣብቲ ወርሒ መወዳእታ ቀዳም መዓልቲ ነታ ናይ ገዛ ሰራሕተኛ ናይ ወርሒ ዕረፍቲ ሂበያ ንገዝኣ ንክትኸይድ ገይረ። ብድሕሪ ንዓኣ ንገዝኣ ትኸድ ምግባረይ ኣነ ናብ ስራሕ ቦታይ ከይደ። ምስ ረፈደ ግና ን5 ሰዓት ምስ ኮነ ናይ ሕማም ስምዒት ተሰምዐኒ እሞ ናብ ሕክምና ከይደ ነቲ ዶክተረይ ረኺበዮ። እቲ ዶክተር ናይ ድኻምን ናይ ዕረፍቲ ምስኣንን ምኽንያት ክኾን ይኽእል እዩ፣ ግና እቲ ጥንሲ ጽቡቕ ኣሎ ክብል ተዛረበኒ። ድሕሪ እዚ ንገዛይ ኣምሪሐ። እቲ ሰዓት ናብ 9 ሰዓት ክኸውን እዩ። ናይ ገዛና በሪ ከፊተ ምስ ኣተኹ ውሽጠይ ድንግጽ ድንግጽ በለ። ናብ መደቀሲ ክፍሊ ምስ ቀረብኩ ዝኾነ ዘድንግጽ ናይ ጓል ኣንስተይቲ ድምጺ ሰሚዐ። ከእዊ ኡይ ክብል ደልየ ነይረ፣ ግና ከመይ ኢለ ንነብሰይ ተቖጻጺረ ነቲ ዝፍጠር ዘሎ ነገር ንምጽራይ እንትሙክር ናይ ፍቕሪ ቃላት ዝለዋወጡ ናይ ክልተ ፍቑራት ጉዳይ ነበረ። እቲ ዝዛረብዎ ዝነበሩ ዘረባ ነቲ በሪ ክኸፍቶ ምስ ሞከርኩ ተቖሊፉ እዩ። ብናይ ባዕለይ መፍቱሕ ክኸፍቶ ምስ ሞከርኩ እውን ኣብዩኒ። ከምቲ ናይ ደገ በሪ ክፍት ኣይበለለይን። ምኽንያት ቀልጢፉ ዘይምኽፋቱ ድማ ኣብ ውሽጢ መፍቱሕ ስለ ዝነበረ እዩ። ተይእወኹን ሰብ ተይኣከብኩን እቲ በሪ ፈጢንካ ክፈተለይ ኢለዮ። ብድንጋጸ እቲ በሪ ኸፈተኒ። ግና ኣብዚ ሰዓት ኣነ ዝረኣኽዎ ምእማን ኣበየኒ። ናይ ባዕለይ ምንኣስ ሓፍተይ እያ ነይራ። ምስ በዓል ቤተይ ኣብ ናተይ ዓራት። ንባዕለይ ምቁጽጻር ኣብዩኒ። ኣብ ጠጠው ዝበልኩሉ ወዲቐ። ኣብ ሆስፒታል ንሓሙሽተ መዓልትታት ዓራት ሒዘ ነይረ። ብርግጽ ኣምላኽ ኢልዎ እቲ ጥንሲ ተሪፉ እዩ እምበር ደም ምፍሳስስ ኣጋጢሙኒ እዩ ነይሩ። ኣብ ሕዚ ንገዛ ዋላ ንመለስ እምበር ምስ በዓል ቤተይ ዓራት ፈሊና ኢና። ንሱ ንበይኑ ኣነ ንበይነይ ኢና ንድቅስ። ሓፍተይ ንዘይምርኣይ ዓራት ዝሓዘት ምሽክነይቲ ኣደይ ከም ኣደን ከም ኣቦን ኮይና ጽዒራ ዘዕበየትና ኣደይ ንባዕሉ ከይደ ብኣካል ኣይረኣኽዋን ቀንየ። ነደይ ከይደ ንኸይሪኣ ድማ ሓፍተይ ኣብኡ ስለ ዘላ ክሪኣ ኣይደልን። ንዓይን ንሓፍተይን ኣደይ ብጣዕሚ እያ ትፈትወና። ግና ነደይ ሓፍተይ ዝገበረትኒ ኩሉ ተዝዛረባ ክትሞተኒ እያ። ድሕሪ ሕዚ ንባዕሉ እንታይ ክገብር ከም ዘለኒ ኣይፈልጥን። በዓል ቤተይ እንዳበኸየ ይልምነኒ። ይቕሬታ ክገብረሉ ይጥይቐኒ ኩሉ ሻብ። ናይ ሓፍተይ ክሕደት ግና ንዓይ ብጣዕሚ እዩ ጎዲኡኒ። ናይ ማኪ ሚድያ ተኸታተልቲ ንውሳነ ዝሕግዘኒ ሓሳብ ኣካፍሉኒ። ሰላም ሰላም ተኸታተልቲ ማኪ ሚድያ፣ ንሎማዓንቲ ሒዘልኩም ቀሪበ ዝነበርኩ ዛንታ ነዚ ይመስል ነይሩ። እዛ በዓልቲ ዛንታ ክተማኽርዋ ስለ ትደሊ ሓሳብ ርእይቶኹም ኣብ ናይ ኮመንት መጽሓፊ ቦታ ግደፉልና። ነዚ ቻነል ሓደሽቲ እንድሕር ደኣ ሃሊኹም ሳብስክራይብ ግበርዎ፣ ላይክ፣ ሼር ከይትርስዕዎ። የቐንየለይ። ሰሰናዩ ንዓኹም።